Thank you كبرك عشان عطو أقبازقي دبوس فورا هاجر الله هذا فورا هاجر الله هذا كمان فورا هاجر قوم فورا سلامات على ساي عيانا عبان دبوس بعد حمد أخا كلا حطوتات حتى الدلينيرة تن سايك أنا بتزي تودبن ممكن أني تزي كبزولو من إسي مالتيو حجي اتمن إسي زي كبزولو ممكن أبتن زاد نتفازلو دا زي ودبزولو سي أبتناتكم أكايدان مفنش علن وشتاعتي خام مفتاش عدلاي يكونندو كندي عمتات عليسكم كندي نيركم حجي كندي بزحكم على الهوست من إسين دار أي تسفان دا أورد صدو خون أبين أي كال أي كأ جل حلفتي ونكأ ناي بوليتيكا فلاتات بهالي هزبا جنبارسي نبينو بحيتو وسلمة أيو زقد قد أنا زلو اتمثل لاي مفنش على مجالسي هابتي يوزبلو لومو نزي أس كميجركا تبرحلنا يعني لي اسكي نمر قاقاس تا حانتي تا خلايتيس اتي مفل لايس هابتي يو زبلو لو دي هالكاني ملكت قبل لي هو اوكي alright ترديات الله مالتي انتاي المسلكة حادي اتي زبالك اوشتيتن ودبات زلو صقم لتمن اسين خي ودب يغبرو يخون لكم لو تحاسبوا زبالكايو برغص يتحساسب يخوم ግን ከዓ ወይ ናትካ ዱልዱል ዝኾነ ውደባ ጌርካ ነቲ ዘሎ መድረኽ ንኽትገጥሞ መቀላሲው ወይ ከዓ ነቲ ይፈናጨል ኣሎ ወይ ተፈናጨሎም ካዚኦም ኣብ ክን ምባል እንታይ መፈናጨልዮም እንታይ መፈላለዮም ዕሙቕ ኢልካ ኣብ ክንዲ ምርኣይ ዝያዳ ህዝቢ ምስተሓወሶ ናይ ህዝቢ ርእይቶ እዩ ንዑ ዝግምሎ እንተዘይኮነ ግን እንተዘይተሓዊስዎ ወይ እውን ካልእ ውደባ እንተዘይመፅዎ ነቲ ጉዳይ ትገጥሞን ኢኻ ክትቃለስ እንድሕር ድልየት ኣለካ ኮይኑ ወይ ኣብተን ውድባት ኣቲኻ ክትቅይሮ ትኽእል ትቕይሮ ኣብ መትከል ዲ ትጌጋ ዘሎ ኣብ ገባብ ኣቃላልሳ ኣሰራርሓ ዲ ትጋ ዘሎ ወይ እውን ፅልእ ድዩ ኣብ ውሽጠን ገለ ከይኣትወን ኢለን ድን ከም ዝገብራ ዘለዋ መፍላጡ ፅቡቕ እዩ ንኣብነት ብዙሕ ዘረባታት ሰሚዐ ንኣብነት ሓደ ሰብ ኤርትራ ውድብ እዩ ኤርትራ ብሃይማኖታዊ ኣትምራሕ ክብለካ ከሎ ሕራይ እምበር ኣይኮም ስለ ዝበልካ ሰብ ከዓ ከይብለና ንፀንበር ክትብሎ ይትኽእልና ናትካ ርእይቶ ኣለካ ማለት እዩ ስለዚ እዚ ኣሎ ካልእ ከይ ብሕመቕ ናይተን ውድባት ናይ ፀጥታዊ ሓለዋ ዘይምግባር ክንብሎ ንኽእል ግን ከዓ ኩሉ ግዜ ኣብ ውሽጢ እቲ ከባቢና ህግደፍ ይዝንብ ምዃኑ እውን ኣብ ግምት ንውሰድ ስለዚ ኩሉ ግዜ ነዚ መድሃኒቱ ህዝቢ ከምቲ ንሰውራ ብፀጥታዊ መልክዕ ሓቢኡ ብምግቡ ቀሊቡ ብዝኾነ ይኹን ጉዳይ ኣዕኩይኹ ኣብ ዓወት ደረጃ ከም ዝበፅሕ ዝገብሮ ህዝቢ እንደገና ሕጂ እውን ነዚ ስርዓት እዚ ጠሊሙ ስለ ዘሎ ንዑ ንኽገጥሞ እቲ ህዝቢ እዩ ነተን ውድባት ኣብዚኣ ዓገብ ትገብራ ኣለኽን ኣብዚኣ ከምዚኣ ትገብራ ኣለኽን እንዳበለ ፍታሕ ገብር ወይ ከዓ ናቱ ውደባ ገይሩ ንዕን ቻሌንጅ ገይሩ እተን ዝነበራ ኣብሶሉት ይኾና ማለት እዩ ኣብኡ ከላ ካብቲ ዕዳጋ ይተርፋ ማለት እዩ ስለዚ ፖለቲካ ከዓ ናብ ህዝቢ ዝረብሕ ነገር ዝሰርሕ እዩ እቲ ዝመፅእ ማለት እንተዘይኮነ ግን ነንሕና ክንካሰስ እንድሕር ኮይና ናተይ ጉድለት ሽፍን ኣቢለ ናትካ ጥራሕ ከምፅእ እንድሕር ዳኣ ኮይነ ፀገም ኣለዎ ማለት እዩ እምበር ኣብ ውሽጠን ፀገም የብለንን ምፍልላይ ኣይገብራን እየን ኣይብለካን ንሪኦ ዘለና ምፍልላይ መፈላለይ ግን ገሊኡ ምኹን እዩ ገሊኡ ከዓ ዘይምኹን እዩ ولا حنت مغنيات كترخبل زي تخيلي اتي مفنجال حبتي وزبل والبزحات والدباتات مهلاو يتهبتي انتايج بزحات والدباتات
ሓደ ውድብ ሒዝዎ ዘሎ ስነ ሓሳብ ካልእ ውድብ ከዓ ካልእ ስነ ሓሳብ ከም ምርጫ ሒዙ ክቐርብ ከሎ እቲ ሃብቲ ክኸውን ዝኽእል እንተዘይኮነ ግን ስቕልካ መፍንጫል ምግባር ሃብቲ ይኮነን እንታይ ደኣ እቲ ሓይልኻ ተዳኽሞ ኢኻ ዘለኻ እቲ ሓይልኻ ክጥርነፍ ከም ዘለዎ ኢኻ ትገብር ዘለካ ማለት እዩ እቲ ሃብቲ ክኸውን ዝኽእል ግን ከምቲ ዝተቆስክዎ ፍሉይ ዝኾነ ንኤርትራ ከም መሓድራ ዝኽእል እዚ ኣይዲዮሎጂ ምስ ትኽተል እዩ ኢሉ ዝመፅእ ኢቲ ሃብቲ ክበሃል ዝኽእል ዝብል ርእይቶ ዘለኒ እዚ ብተቐዳመይቲ ደጊመ ክብላ ምፍልላይ ይረአ ኣሎ ግን ከዓ ወይ ናትካ ጌርካ መቀላሲ ወይ ከዓ ኣብ ውሽጢ ኣቲኻ ነቲ ጌጋታት ምግጣም እዩ ካልእ ኣማራፂ ዘሎ ንዓይ ኣይረአየንን ማይክሮፎን ነፃ ኦኬ ታንክ ዩ ስማዕ ኩሉ ተስፋ ገብር ስማዕ ኩሉ ሓንቲ ብናይ መልእኽቲ ናይ ፌስቡክ ይመፅአትና ሕቶላ ብሓደ ቻነል እሳውን ምስቲ ኣቐድም ኣቢሉ ሓቲቱ ዝነበረ ሓውና ምስኣ ኣብዚ ሕጂ ዝኸይድ ዘሎ እዋናዊ ማዕበል ናይ ኣከል ውድብኩም ከመይ ትሪኦ ገለ ንክብዳ ኣብዚ ቅንያት ክቡር ጋሻና ነይሩ ናስር ዑመር ጋዜጠኛ ናይ ኤሪ ሜድያ ዋችዶግ ብዛሓቦ ነዚ ናይ ኣከል ኣብ ቀራን መገዲ ኣቲኾም ዘሎ ይገልጾ ሓደ ካብኡ ኣብነት እውን እቲ ናይ ዲሲ ኣከል ንዑ ይገልጾ ኣበጋግስኡ ኣብሶሉት ጌጋ ምዃኑ እቲ ባይቶ ወይ እቲ ኣሰራርሓ ቅቡል እንተኾነ ግን ኣብ ኣተሓሕዛ ብጌጋ ጀሚሩ ናብ ጌጋታት ዝኣቱ ዘሎ እዩ ይብል እሞ እዚ ከመይ ጌርካ ክእረም ይኽእል ትብሉ ካብዚ ጋዜጠኛ ዝበሎ ንኣብነት ብጌጋ ንዝተበገሰ ኣብ ጌጋታት ንዝኣቱ ዘሎሲ ገለ ፍታሕ ይህልዎ ዶ ትብሉ ነዚ ህዝባዊ ማዕበል እዚ ብዝያዳ እውን በርቲዑ ክቅፅለሉ ዝኽእል መገዲ አሎ እስማዕ ኣለኹ መጀመርያ እዚ ናይ ህዝባዊ ማዕበል ናይ ኣከል ዲሉ ተበግሱ ዘሎ ኣብ ቀራና መገዲ ኣትዩ ዝብለሉ የብለይ ኣብ ቀራና መገዲ ይኮነን ይጅምር ስለ ዘሎ እቲ ዝግበር ነበረ ኣከል ዝብል ጭርሖ ኮይኑ ግን ከዓ ትውደባ ምጅማሩ እቲ ቀንዲ ኣገዳሲ ማለት እዩ ኣብ ቃልሲ ቀሊል ነገር ኣይኮነን እንታይ ይብላ ገለ ናይ ፊዚክስ ተማሃሮ እንተለኹም ሂት ሉዝ ሂት ገይን ዝበሃል ኣሎ ውዑይ ማይን ዝሑል ማይን ክትሕውሶ ከለኻ እቲ ዝሑል ካብቲ ውዑይ ይወስድ እቲ ውዑይ ከዓ ካብቲ ዝሑል ይወስድ ስለዚ ኣብ ተወዲብካ ምቅላስ ብሓደ ዘይተፈታተኑ ሰባት ንግዚኡ ክሳብ ዝኾኑ ክሳብ ዝወሃሃዱ ግዜ ወስድ እዩ ምስሓብ ይመጽእ እዩ ወላ ነዚ ንሪኦ ናይ ኩዕሶ ፀወታ ንሪኦ ማን መዓልቲ እዮም ትሬኒንግ ዝገብሩ ክወሃሃዱ ወላ ብሓደ ይፃወቱ እምበር መዓልቲ እዮም ትሬኒንግ ዝገብሩ ኣብዚ ከዓ ግዜ ብሓባር ተራኺቦም ስለ ዘይሰርሑ ዝነበሩ ኣብ ባህርያት ናይ ደቂ ሰባት ኣሎ ኣብ ምኽኣል ኣሎ ኣብ ኣገባብ ኣካይዳ ኣሎ ወላ ምሁር ዝኾነ ሰብ እንተመፀ ንሱ እንታይ ይደሊ ኣብቲ ከባቢኡ ዘሎ ዝለመዶ ኣገባብ ውስን ኣቢልካ ዕዝር ምባል ዘለመደ እውን ይህሉ ይኸውን ስለዚ እታ ቀዳመይቲ ዝበልካ ኣብ ቀራና መገዲ ኣሎ ኣይብሎ እኳ ደኣ ብዝያዳ ሓይሉ ክኸደሉ ዝኽእል እቲ መገዲ ክፉት እዩ እቲ ዝግበር ዘሎ ሰሓሓባት ኣነ ከም ባህርያዊ እየ ዝብሎ ክዛተዩ ጥራሕ እዩ ዘለዎም ተዛትዮም ባዕሎም ክፈትሑ ዘይክእሉ እንተኮይኖም ኣለዉ ክንደይ ምሁራት ኣብዚ ኮንሳልት እንዳገበሩ ትግርጭት ከመይ ክፍታሕ ከም ዘለዎ ልዕሊ ኩሉ እንታይ ትግርጭት ክሰርዖ ኣለካ ትግርጭት ሰሪዕኻ እቲ ቀዳምነት እትህቦን ብኸመይ ክትገጥሞ ኣለካ ግርጭት ክበሃል ከሎ ወይ ትፈትሖ ወይ ተመሓድሮ
تفتحوا نجزيو الكاترون نو حجون فتحين خلنا انت جزية هبو سلازي نايم مفتحن نايم من حدارن درجتون تمرتي سلاز حتت ويكا تمكرو سلاز حتت نايز قداي زي كساب زوها هاديمبر ابصقم اتيوس فحفح كبلي زبل قمت يبلين نحنا كومو خيكون اتن زلوا بوليتيكا ودباتون بحاده تقراريبن كسرحمو دايركشن ناب حدا خغبرو خمزي كاب استفلالي روباتات اب حدا ابو روبا زكب ماي مع ابو حش كوين زخيد كومو كوين زخيد تي حيلتات ناب حدا قصو كمرح كم زلو نمغبار ابزي كلنا خنصعرالنا مالتي نحنا مون كومو نفتن مالتي مايكروفون نصح اوكي ثانك يو كور غاشانا ابزي عمق زباله خستاي مخوت كونيره غندحن رئيسا زخالت رئيس تخيت خوننا ن ابريغا زلو عواتنا نقدمي تالها دو نقدمي تالها اغداسيت سلازخونه زياداون صلوا خلو سلازخلن في بدرجه عالم زخيد دلو حزباوي معبد كاو تبغى تاناي غازيتانيا كبر حونا ناصر عمر دولة وخديت عبد سيدلو اوكي نغيد نقدمي تاع تونكا بصاي تسمع يلا بصاي بصومال جاله بصاي مالتي مش هو عندنا غير تقول محارك هجي تعبي كلا مايك مثلا هجي كيف فتنا سكور المنتهى سمع له دي سمع له حيد ما انسى يسمعنا له هو امباور هو انا نواك كدبي حجب زي زخيزلو انتي نعي كوين زرايني بوليتيكا ودباتنا له بوليتيكا قالسات صحيحن في قالسن كبر زوهبوي ولا نزخيزلو حجن ريو حزباو معبلات حزباو منقساسات ون كريز غبر زفطرون ساتني نعي بناتي ترى رادادا سدين كقالسات زي قالس زدما ممهران كوينا اذا حدث عاد قدرنا تصاوت زخدا زلوا مخدن اكات ايكونن نعري حجي كلتا ነገር ይመጻሉ ግን ፖለቲካ ውድባትና ወይ ለሐዲሩ ተዘሩ ስለዚህ ኣብ ኤርትራ ዘሎ ስራ ሱሩ አብሰለናሉ ወጥያት حجي هاجر مستمس حجي عتن حجي بزوان زين السرعه زي كمين لكم كمين له بشنخي واحد شنخنا له مع ان العي مريح قدين كتصاوتا يمصا اتي زطن فوق زلا زودوا زلا ግን ከም ተስኻውን ባዕልኻ ዝገልጽ ዘይ ተወደበ ይበዝሕ ከም ዝበልካ ብዙሕ ዘይ ተወደበ ፖለቲካ ውድባትና ኣሎ ባሬ ካል ምርጫ ይረአሉ ካል ምርጫ እንታይ እዩ ዝኸይ ዘሎ ህዝባዊ ምንቅስቃሳት ህዝባዊ ምንቅስቃሳት ዲዩ በኃይል ዕማም ዲዩ በገለዲዩ ምንቅስቃሳት ይኸይዳሉ እጅ ድማ መልክዕና ሐዘ ይኸይዳሉ ኦኬ ባሬ በከተማና ካብ ከተማና በሃገር ካብ ሃገር ናብ ዞባ ካብ ዞባ በዓለም ደረጃውን ክሳብ ግሎባል ዝኾነ ሊደርሺፕ ክንመርጽ ኣለና አትሊስት ሪፕሬዘንት ዝገብረና ይባላሉ እጅ ተንውድባት እንታይ ይግበራል ተንውድባት ብዙሕ ግዜ ከም ዝርአን ክልተ ነገራት እና ረአያ ዝኸዳ ዘለዋ ኮይኑ ይስማዓኒ ባዕሪ ጀነኽ ለተቃልስኽ መርሑ ይደልያ መሪሕ ግደን ክጻወታ ይደልያ ስለዚህ ከም ሓደ ፓርትነር ሼር ሆልደርስ ኤንድ ፓርትነርስ ኮይነን ንኸምዝ ዝኣመሰለ ህዝባዊ ምንቅስቃሳት ክርዮ ዝደልያ ዘለዋ ይመስላ ብሓደ ሸነኽ ብኻልኣይ ሸነኽ ከዓ ህዝባዊ ምንቅስቃሳት ጠለብ የቕርበና ኣሎ ሎ ንሕና እንደልዮ እዚ ውድባት እዚ ንኹሉ ኣባሉ ኣብ ዝኸይድ ዘሎ ህዝባዊ ምንቅስቃሳት የሳትፉ ኣብታ ዘለዎ ከተማ ተን ኣባላትን ኣክቲቭ ኣባላት ኮይኖም ነቲ ህዝባዊ ምልዓል ህዝባዊ ምንቅስቃሳት ዝቆም ዘሎ ባይቶታት ኣብ ከተማ ክሰርሓሉ ይግባእ ይብላሉ ሕጂ ትጠለብ ከምዚ ቡድሆ ቻሌንጅ እንደኾነ ነተን ውድባት ዝኸይድ ዘሎ ኮይኑ ይስማዓኒ ስለዚ ኣሕፅር ኣይተብላ ኢምፓወር ክተየንፈትን ዘን ክልተ ምርጫን ውድብኩም ኣለዎም ንኣብነት እዚ ምንቅስቃሳት ምልዓላት እዚ ይኸይዳሎ በከተማ ደረጃ ምጥርናፋት የሎ ኣብታ ዘለኹማ ከተማ ቶም ኣባላት ውድባትኩም ኣውሽ እዚ ምንቅስቃስ እዚ ኣውሽ እዚ ከተማ እዚ ምስቶም ኣባላት ባይቶ ዝቆሙ ዘለዉ ምስኦም ኮይኖም ይኸይዱ
اتي ودباوي مسالاتهم ايكلكلومني انا ابل ናይ ዝውድብ ዜ ኣብ ዝብለሉ ኣውቶኖመስ ኣለዎም ኩሉ ግዜ ግን ኣብቲ ዝኸይድ ዘሎ ምንቅስቃሳት ልክዕ ከምቲ ኣብቲ ውድብ ዝንቀሳቀስዎ ኣክቲቭ ልኽዋስኡ ኣለዎም ብሓደ ሸነኽ ብኻልኣይ ሸነኽ ኖ ንሕና ሓደ ውድብ ኢና ናትና መንነት ናትና ክብሪ ናትና ዲግኒቲ ሕልው እዩ ከም ፓርትነርስ ኣብቲ ዝመፅእ እንዳሕራዩ ምናልባት ግሎባል ሊደርሽፕ እንተዳ ዝመፅእ ኮይኑ ከም ፓርትነርስ ኣብ ዘተ ክንኣቱ ንኽእልና ብሓደ ሸነኽ እዩ ስለዚ في independence ናይ ውድብና ናይ ነፃነት ናይ ውድብና ሓሊና በሓደ ሸነኽ ይኸይድ ዝምንቅስቃሳት እዚ ይፍጠር ትናቱ ግሎባል ሊደርሺፕ እዚ ክልቲ እዚ ብሓባር ክሰርሓሉ ዝኽእል መንገዲ የና ዝብል ውድባት ይርኢ ኣለኹ በሓደ ሸነኽ ካላ ንሕና ኩሉ ንኣባላትና ሓቢርና ኢና ኣብቲ ዝኸይድ ዘሎ ናይ ከተማ ውድባታት ኣክቲቭሊ ምስ ህዝቢ ክዋፈር ከም ዘለዎን ነዚ ስርዓት እዚ ቀልጢፉ ኣብ مسقاو عبقدة تصاوت إذا هاجريان هزبزن نمدحان أبزا أفورك بزلاتو أول تازقل تفت مسارحتنا هنا إذا خيزلونا هزبو الدبازل ما بحد شيء نخير له سلازي نزي إنكلتي إنكرين أنت فتن كا بخلتي نخت بتعامل تبغي حجك قال خبكا قال أبنتات أبزي إذا زي أبتل عبيه وقال يوم مدبات نحنا نقول لأبالنا حبيرنا هنا كل من قصاصاتنا خالي من قصاصاتنا ودباو من قصاصاتنا دوابيلنا أول زيفنا تزعاد يعيو نابز زخيز دلو هزباو منقسقاسات كساتف كم دلو نقابالنا حبيرنا هنا زبولو قال بوليتيكا ودبات سبعنا نيرنا أبز قزازي كساب كم زي بتحكم ديكم ودبكم زي حانت اللاتني كان زخيز دلو ناي ودبات مترنا فات حدنتات ون نسمع لنا بسفالة لي بوتاتات سفالة لي منقسقاسات يخيدالو ودبكم أو كم زي زخيز دلو ناي سمرات ناي حدنت ناي بوليتيكا ودباتنا انتاي قدتات تساوتالو بخميكة لذيذ خيزلو قعزون هاجرن هزب النمدحان زستقالت أفسر حمكيات انت عيوتات تكبروا عيوتات زقبوركم ونقرات هالو انت تبرهالنا تبغون يرو ودبوس يغني اللي جالي أبتن مجمريا تن مودة تازبالكا وهلو سمعي لهم الالبات كي حالفني لينبر سلاز دقم كان تنكلت تازبالكاين مجمرة والسنين انتقينا صبغتنا مودعتها سمعية بحاجيرو مزز خيزولو من كسقاسات أبالاتكم أبزلوو أبتي ناي كتما ودبا أبون خاطو نابنت قلو ودبات كم خمس قبرا حبيرنا اللوا زبل حادي قال أي أبز خيزولو ناي ودبات مترناف هو سخاتكم كنتاي غيركم أبز حجز خيزولو مترناف ناي ودبات كي انتاي تراهم انتاي اللهم انتاي أبي اللهم انتاي تكبراو زخونا نغير كي زكبرالو غير اتردي اللهم حتى برهاني ندهري كوم زي كوينو ملكت كبار الليخا انت اشمون دخوينو بقلصي زين الزرارب اندخونا ويلا اخن لمدينا قسل نمبر بقلص زين الزرارب كنا كنت عنتوي زبولكون ودب قرب دخيمنا الواس الذي يعني اكل ناي زعوت زلو راح يخون زل النمبر زدكم زلو خون يبلين سلازي تنودبات دخيمان سلازلو ودبات بهال ايدلني يزبل سمعت يحدري مالتي اذا حجت بلو زلها ناي جلوبال انيشيتيف بلو زلها مجمرا اوراد بو كاب كتما ناب عدي كاب عدي ناب هاجر كابتا كتما ناب هاجر كاب هاجر كان هاجرات بحد يكون مالتي اتمثالل بطعمي نوحي كتكدو خلها مالتي ده حربتي لعلم سديب كاخا دك سباتنا جيجاتات ونقبرنا تجيجاتات مقرمي خا نزس كلا خديب كندي خا بوتت تبل مالتي بزخونه بتي خون بتيت زي قلص قنات كن ازي زباو منقسقاس this is political movement political منقسقاس نكايدالنا
ንፖለቲካው ለውጥ ንኽመጽእ ኣብ ኤርትራ ንሰርሕ ኣለና ፖለቲካው ውድብና ኢሉ ንቅድሚ ዝመጽእ ኣካል የለን እንታይ እቲ ዝግበር ዘሎ ህዝባዊ ምንቅስቃስ ናይ ህዝቢ ገለመለ ህዝቢ እንዳሉ ናይ ህዝቢ ጥራሕ ኢልካ ዝኸይድ ኣይኮነን እቲ ከምኡ ዝብል ዘሎ ኣነ ፖለቲካ ውድብ ይኽብል ክኽእል ኣሎ ስለዚ ካብኡ ድሓር ሰብ ኔጎሽየት ክገብር ክኽእል እንታይ ዳ እዚ ህዝባዊ ማዕበል ዝብለካ ዘሎ ከምንታይ እሞ ዝውደባ እዚ እንታይ ከዕውት ወትሰይቲ ኦብጀክቲቭ ናቱ መጨረሻ እንታይ ኢልካ ክሕትት ይኽእል እቲ ካልኣይ ነጥብ ዝበልካዮ ናይተን ውድባት ኩሉ ግዜ ኣይተርፍን እዩ ኦፍ ኮርስ እዚ ያክል ዝብል ዘረባውን እናቱ ተራ ኣለዎ ንሳተን እንዳተቀራረባ ኣብ ምዝርራብ ደረጃ ኣለዋ ንሕና እውን ከም ኣካል ናይዘን ውድባት ንዘራረብ ኣለና ኣብ ሓደ ኮንክሪት ዝኾነ ናይ ስራሕ መደብ ንኽንኣቱ ማለት እዩ ናይ ስራሕ መደብ ዝን ገርና በዚ ከምዚ ኣለና በዚ ወዲቕና በዚ ኣቲና ክብለካ ይትጽበየኒ ነቲ ናይ ውድበይ ማለት እዩ ግን ንሕና ዘለናዮ ነገር ኣለና ምዝ ኩነታት ዝኸይድ ከዓ እንታይ ክንገብር ኣለና ናትና ግደና ክንገብር ቁርባት ኢና ማለት እዩ ካብኡ ዝሓሸ ካብዚ ንሕና ንኸዶ ዘለና ዝሓሸ እዚ ዝበለፀ ዝብለና ተረኺብና ፀገም የብልና እዚ ሕጂ ናይ ህዝባዊ ምንቅስቃስ ተባሂሉ ትሕቶ ፖለቲካዊ ቃልሲ ክገብር ምዃኑ እንዳፈለጠ ከሎ ከም ናይ ሲቪል ዓይነት ኣምሲልካ ኖ ውድብ ኣይኮናን እንታይ ዳ ስልጣን ከኣይንደልን ኢና እንታይ ዳ እሞ ትደሊ ስልጣን ኣብ ኤርትራ ዘሎ እንድሕር ቀይርካ ስልጣን ክትቀበል ቅሩብ ትከውን ኣለካ ከም ህዝቢ ስለዚ ነዚ ጉዳይ እዚ ክነረጋግፅ ኢና ንኸይ ዘለና ኢሉ ሰብ ብግልፅ ይዛረብ ንምንታይ ሓባባእ ንፃወት እንዳተረኣየ ከሎ ምክንያቱ ኣነ እዚኣ ንምግላፁ እውን ኣፍሪሑ ዘይኮነስ እንታይ ዳ እታ ውድብ ትብል ነገር ስለዝሰከፈቶ እዩ ነቲ ሰብ ብኸምኡ ዝኸይድ ብኸምኡ እሞ ፍታሕ ክንረኽበሉ ይንኽእል ኢና we have to say it very boldly ብግልፂ እቲ ጉዳይ ከምዚ ንሕና ከዓ እዚ ፖለቲካዊ እዚ ራእይ ኣለና እዚ ፖለቲካዊ ስትራቴጂ ኣለና በዚ ክንከይድካ ድልዋት ኢና ኢሉ ይምፃእ ድሓር ፖለቲካ ከምቲ ዝበልኮ እዩ ንህዝቢ መን እቲ ዝበለፀ ዘቕርብ ህዝቢ ዝደገፎ ህዝቢ ዝሓገዞ ከዓ ይዕወት ማለት እዩ እዚ ከምዚ ንብሎ ዘለና ናይ ኣተሓባባእ ዘለዎ ካይዳ ግን ዘዕውተና ኣይኮነን ስለዚ ወላ ዝትብሎ ዘለካ ጃለ ዝበልካዮ እቲ ናይ ግሎባል ኣብተን ውድባት ተሳቲፉ ኣብ ሓደ ዘተ ምርዳእ ዝበፅሓሉ ኩነታት እውን ኣሎ ኣብኡ ተሳቲፉ ዝተዛረበሎ ናትኩም ወኪል ማለት እዩ ስለዚ ብከምዚ ምትሕብባር ተሓባቢርና ኣብ ሓደ ነገር ኮንክሪት ዝኾነ ንብፃሕ ኣህለን ወሳህለን እዚ ዝግበር ነበረ ቃልሲ ግን ኦኬይ ኣባላትኩም ንዓና ሃቡና ቴንክ ዩ ቨሪ ማች ጉድ ባይ ኣይበሃልን እዩ ቃለት ፀንሐ ሰብ ስለዚ ንሕና ኣለና ክንሰርሕ ድልዋት ኢና ምስ ዝኾነ ክንተሓባበር ድልዋት ኢና እዚ ያክል ዘልዕሎ ዘሎ ጉዳይ ከዓ ናትና እዩ ኣካሉ ኢና እንተ ዘይኮነ ግን ከም ዝበሃል ዘሎ በዚ ግሎባል ዝበሃል ዘሎ ኣባይላ ላዕሊ ካብ ፒራሚድ ናይ ኢጅፕት ንላዕሊ ዝኸደ ጉዳይ ንክተውርዶ ዘሎ ዕድል ኣነ ብጣዕሚ ፀገም ኣሎ ከም ውድብ ከም ህዝቢ ግን ክወዳደብ ደስ ይብል እቲ ውደባ ዝበሃል ተፈትዩስ ሰብ ከዓ ንዑ ኣሚንሉ ክቃለሰሉ ንዓና መርሓባ ኢልና ንቕበሎ ምስ ዝኾነ ኣካል ክነበርክቶ ንኽእል ከዓ ንሕና ድልዋት ኢና ክንሰርሕ ጥራሕ ይኽብለካ ዝኽእል ማይክሮፎን ነፃ ሕዛዶ ሓይል መንእሰይ ካብ ፌስቡክ ሕቶ ከይህልወካ ሓይል መንእሰይ ኣድሚን ሕዛዶ ኦኬ ኣነስ ዝተፈላለዩ ሕቶ ነይረና ንንዴን
በተሐሸና ንህግደፍ ንብሎ ለና ማለት እዩ ነተዓዲ ብሒትዎ ክንዛ ዓመት ብዘይ ምርጫን ብላለና ኣብተን ውድባትከ ጉቡእ ድዩ ኣብ ኣኼባ ንኣብነት ኣብ ካስላብ ዝገበርኩሞ ክንደይ ግዜ ሰሚርና ኢልኩም ከድኩም ብድሕሪኡኻ ክንደይ ተቢልና ኢና ኖ 5 ተደምሮ 2 3 ተደምሮ 2 እንዳበልና ክንደይ ሓሊፉ እዩ ሕጂ እውን ናይ ዝተፈላለዩ ውድባት ከም ሰመርኩም ሰሚዕና ነርና እቶም ኣቦ ወንበራት መሪሕነት ሒዞም ዘለው ንክንደይ ዓመት ኮፍ ኢሎም ዘለው ውረዱ ክበሃሉን እንከለው እንተ ብኣውራጃ እንተ ብዓዲ እክብ ኣቢሎም ግንፅል ኣቢሎም ናቶም ሽም የጠምቁ እዚ ኸ ነቲ ቃልስና ይጠቅም ዶ በቲ ካልእ ሸናኸ ቅድሚ ጥንስስ ትሕርሲ ዶ ኣይከውንን ህግደፍ ከይልገስካ ሃገር ከይውሓስካ እቲ ቅዋም ከይገበርካሲ ናይ ፖለቲካዊ ስርዕ ጌርካ ኣብ ወፃኢ ክትኣትን እንከለኻ እቲ ብኤርትራ ዘሎኸ መሰል የብሉን ድዩ ንኽውደብ ኣብቲ ዝመስሎ ነገራት ክንኽኣቱ ቅድሚ ቅዋም ውድባት ኣቑምካሲ ንሪአን ኮለናትን ኩለን ውድባት ኣጀንደአን ከምዚ ፅባሕንኮ ኢትዮጵያ ኮይናቶ ዘላዶ ኣይንኸውንን ኣብ መወዳእታ ክብላ ዝደለ ኸኣኒ ኣብቲ ቀድም መሪሕነት ዝነበረ ኢትዮጵያ ጽቡቕ ኦፖርቹኒቲ ነይሩኩም ንኽትቃለሱ ንኽትከቡስኩም ነይሩ ኣብዚ ሕጂ ሰዓትከ ናይተን ውድባት ኣብ ኢትዮጵያ መዕለብና ዝብላ ዝነበራ ምዝ ናይ ዶክተር አብይ ምምፃእ ብኸመይ ኩነታት ኣለዋ ንኣብነት ዝተኣሰሩ ደሌት ፍትሒ ከም ዘለዎ ንፈልጥ ንኣብነት ኤርሚያስ ሽወደናዊ ተኣሲሩሎ ተጨዊሎ ካልኦት ከኣለው ዶ ሰማዕኩሞ ነዚ ንምፍታሕከ እንታይ ዝገበርኩሞ ስጉምትሎ እንከኣስ ተሓባበረኩም ርክብ ከጌርኩም ዶ ምስ ዶክተር አብይ ከምኡ ትሕመያ ነይራ ውድባት ርክብ ገብርሎ ዳንኤል ረዘነ ዝበሃል ካብ ስዊዘርላንድ ኣውፅኡ ነይሩ ማለት እዩ ኣብኡ ከባቢ ስለ ዘሎ ክንዲ ምንታይ ሓቅነት ኣለዎ ህግደፍሲ ነተን ተቋምቲ ኣሚኑስ ኣብ ዝርርብ ኮፍ ኢሉ ምሳኹም ክንዲ ምንታይ ሓቅነት ኣለዎ ነዛት ተብራሃልና ቴንክ ዩ Okay. Thank you. هقدف سلطان بحيتوه تبلو جنكا تم يتقاوموا الدبات ون سلطان بحيتومو يا تحنتي معلسين هالن دا نقفكاس بعلها سلطان تحس ولا تخلايتي لو تزلوس انتهي تعدل زلو أو قال ست بليا سالسيت خاء حبريتا بدانيال رزا ماني دانيال رزا نستبعلت قدايا مالتي مجمراتهم اب ودب قبائي ريغولارلي يقوبريهم قنك انا بتزفولتو طرح وزارب ريغولارلي قبرو ابتي قبائي أنا ما راح يزخون نعين زي مريضكم قالنا قر كركبيلو بتر زوات أو تسبعي راهون كساب حجي أبتي ذلخو ودم مالتي انتاي دا تي قبائي بزفقدو تي ناتكا حق هنسا بزفقدو إيو تي تمام مريح النزوتو ምናልባት ኣይቀየሩን እዮም ዝብል እንተኾይኑ ዝቀየሩሎ ዘይቀየሩሃሎ ግን ኩሉ ግዜ ሰባት እንዳበዝሑ ዝመጽእ ሓሳባት እንዳበዝሑ ዝመጽእ ትምቅያራቱን ምሱ ክመጽእ ይኽእል ፈቲው ኣብኡ ንኩሉ ግዜ ሓላፍነት እዩ ኣብቲ መሪሕነት ምምጻእ كاباخا زي حيشن بزعباخا يزارب كاباخا زي حيشن زيد اللي زرباتات يدربي سلازي تماري حنس زحاسبو كبر زرخبو له نجار انت عينت كبر له ولا حنتي جن زتبقسنا له علامات سلازخنس نسو ابتي شتو حساب زبصح إلنا عينا تاش من خدم بر بخالا يكون سلازي بحيلي انا خنبر يلو بترول العلز قويه مچم اي راخنا له حساب حجي ابتي ناي حبار جنبارات كتقبر
دو برس أنا بسلطان كسأني حاجة زبل على دو نا إرتراس أجمع نسقاي تخيلو أنا سلطاني دليل زبل كوني لا جن تمانو برس تي ننحرد كا مسحاب قال زجبر بار بقمت كا تبلو قداي إمبر تسبب دقيقو كم يلو زارمبر أوش تأتيو زريئون كال حساب مقبرن يوم مالتي لذي بخمزي أنا بحيليكس أني حزب لي يلا كالب زعباتي توالادي كان حزب إرترا متاو نو كم يكون أب حزب إرترا نخطط صعان يكون الصح اللي فينا نحنا سعرنا إلى مو نحنا زبلنا كونغورو أيكون نحنا قدمون انتخاني so simple قلالة كلت ودب علنا شوكة علنا إرترا الناس أن توجع منقص سماي كتكون يا زمان كعو مجلس سلذو وهاو النبرة الحزبي لوم أتيو زلوجن أبكن منقص سماي أبكه النفسات أتيو سلذو كابزي كميلي وجه نمت حق جاز أنت زي كوينو كال علامة كال دليتون يلن تيريهاتي حجر تارن وتزلو كابزتاتي أنت زي كونه تودادي بس أني حس تود نو تمجمريا تتقامي نايزلو تزي كاب إرتراويان مني ولا قاب حافشاو إرتراويان تتقامت تقولنا مني تناي مجمريا تتقامي مجمريا تتقامي أتي أبزبانو بصعصع زهرم زلو حزبي أمبر أتي أبكال بوتا زلو جنكا قانزا حزبو قانزا أو مخانو بخال أي درجة سلازت مجمريا كرئ زلون بعلوانين كحتى زلو أبزيون بقبو كي تنسأله كساتف زلو أتي أوشت زلو حزبي أوش زلو حزبي أتيخان أخذ كيدجن كم زين رياض الله إذا خنا تاتي سلزي زي حزب زي رئيس كا حجون بدقة زلو تودي بكا توارادي بكا نعون نقطع الليل كازمة سنجر أيكونن تلا ناتي قداماي ربح زلو سرعة زي كله نسيتي قداماي نقدايو زعلي موسيقى ذاتي انت زي كونه تزتقم نسيو انت اتوني إلنا نحرخو فيلنا وكمو بحالي كالي زي بحالا يكون انا بزي امس لهو انت اتوني حدا زي حفر زربات سمعكو كلانا زي حزب زي انت لنا نقال سولو زبلو سواتوني قاطمو خايب وانا استاتخلتي كقبري الكاها تخيل مالتي سلازي اب سلطان الله خمتنا يهدف زلو وسخاتكم كا أبزر لهم حسكمو بخوم ملك أيكونن زي قريب كازي مرأيز تبقسي نو effective سراح يلن بقعات يلن نزو قداي زقتم يلن زبل تقول إنه قول إنه فرس يودب نعات ودبنا ودبا يكون كنتو زلو تودب كاقن نزهز بزي حقس أغازر وذا الله تودبنا نزهز بزي نحقزو عقمنا أنا عقمي بالله إني حرفينه كوخ قد فين أذن حجي opportunity اللودو نزبل ما كم ود سب بتسفاي زنبر تسفاي تنبر إحنا هاف صاب حجي قال نحنا نفولتو أبزي نسي خازي زرب تقاماتكم دولون نرينا جنكا نصبيو كنتاتون علو غليو بحدا مدرخ إلنا نصبيو نغيرون علو جنكا don't expect me أنا عجزي زين زي سلازل مزيلنا بزي خدنا قال خبلكا أي تتصبيني بزح نغيرنا هي ودك سواتون حزنا لنا أبو مالتي إذا ناي دكتور دانير زني زبلا سبات أي تقسم يبهاليو خم وري مس كلهم نحنا وانت زراريبنا كم زرخبنا أنا حساب زفولتو كرخبنا زدلي يلا ويتا
دكتور دانيال رزانة زقربا أنا ون تخاتاتي ليا بسبب ون حاتيتنا بلكا أنت زي كوينو بربوت كنزي كوين الله زبلون كساب حجي أي رخمنا نزلنا قلنا سو ستيل أنا أبقى علي الله ذهب النون سب እምነት አለኒ ዝበለሎ ጽቡቅ ንጽበን እሱ ማለት እዩ ሽግር የለን ግን ክሳብ ሕጂ ብዛዕባኡ ምስቲ ናይ ህግደፍ ክንዛተልና ዝገበርናዮ ነገር ባይ ዘ ወይ ምስ ህግደፍ ዘይተኾን እንተ ኮይኑ ማለት እዩ እንተ ኮይኑ ክሳብ ሕጂ ዘሎ በዘን ናይ ዘይውድባት ብሓባር ኮይነን ግን ከዓ ሓላፍነቱ ንህዝቢ ከረክብ ቁሩብ ምዝኸውን ጥራሕ እዩ እምበር ስቕልካ ዘተተገይሩ ብኣቋራጭ ክትከይድ ጉዳይ ኣይኮነን ሓላፍነት ንህዝቢ ከረክብ እንተኮይኑ ህዝቢ ዝደልዮ ከረክብ ንስኻ ስልጣን ክገድፍ እዩ እምበር ስቕልካ ንዓባ እተወና ገለመለ ኢልካ ዝኸይድ ነገር የለን እቶም ኣሲርዎም ዘሎ 15 ዝበሃሉ ድሕሮም ንሶም ቶም ዝተኣውየሎም እዮም ብዙሓት ኣለዉ ድሕሮም ዘይተኣውየሎም ዝጠሓሉ ክንደይ ዓመት ምስኡ ዝነበሩ እኮ እዚኦም እውን ኣረኣዮም ደስ ኣይበለንን ኢሉ ዝኣሰሮም ኣሎ ስለዚ ማንም ዓሻ የለን ሎሚ ከምኡ ስለ ዝበለስ ኣብኡ ከይዱ ጉያ ኢሉ ክኸይድ እዚ ጉዳይ እዚ ምስቲ ናይ ህዝቢ ሓላፍነት ተተሓሓዘ ጉዳይ ስለ ዝኾነ ንዑ ከረክብ ቁሩብ ምዝኸውን እቲ ዘተ ዝበሃል እምበር እንታይ ክትዛተምሱ ሕጊ ዘይብሉ ሕጊ የብሉን እኮ ንብል ኣለና ሽም ስለዝሰኣልናየና ስርዓት ህግደፍ ንብሎ እምበር ህግደፍ የብሉን ሕጊ ንህዝቢ ዝኸውን ምስኡ ንዛተየሉ መገዲ ንሕና የብልና እንታይ ደኣ እዚ ህዝቢ ሕጂ ዘሎ ተላዒሉ ዘሎ ነዚ ስርዓት እዚ ኣብ ሓደ ኮንክሪት ዝኾነ ስራሕ ክስርሓሉ ዝኽእል ንኽበፅሕ ኢና ንሕና ክንተሓባበር ندل زلا مايكروفون نصح اوكي ثانك يو غاشانا اول حدنا الله مرحبا بعد بدلا روتردامر اوكي قول اول حدنا يعني اللي حيل من شيء اوكي سلام نخلكم كما يمشيكم مامسيخن عقبال قدبوس تحبش له يغني لنا اني نزبغي حد مصحا يغني لنا ناي بحقي صنعت كبلك حجي بقدمي حتي تاوي سلام بللي نسدرا ناي بحقي زخبر حوي بزحنا صبقون حماقن بحنساينا تقاليسنا ناي بحق زحلفنايو جن صنعت كبل زخلك انت ايو نايلومي هقدف ናይ ትማል ህዝባዊ ግንባር ኣብቲ ንሱ ኣብ ነብሱ ዝወረደ ሽግር ዝወረዶ ኣብ ዓዲ ዝቕመጦ منس كله تصاويره فتحه وقاسي دوم بالو كل عمتات بتعمي انا نقيد دلي كلا انت يكمل دلي مستحتين ديو انت ايو اتي اب سعوديا زحلفنايو خمانتي اللي تغوينا نديلو حدا خبو ميسو كمانتي اللي غويومنا نديوم ما مستم دغوينا خاني مسؤم سحدغت غيرو مساتهم سي اب سفيح جنبار ديب قلديو اب اخيباتات دو مساتهم تساتيفو سلازي حدغت غيرو مالتي سلازي ناي بحق عوازغي حدغت زغبر ناي علت ناي وغنن زلو سبا يكونن كم تعانتو يتصحفق او خبرات حواتن سلازي نز كل حدغت غيركا مستم كمانتي اللي دغوينا سلازي حدغت كاب غبركا امو ህዝብን ሰራዊትን ህዝቢ ማለት ህዝብን ውድባትን ወዝም ንስግን ባርሲ ይጎጥ ማለሲ ይበቆዶ ትብል እንታይ ትብል ብዛዕባ ሕድገት መስዕውስ አብልካሲ ሕድገት ገይሩስ በሐንሳ ክጓዓዝ ይኽእልዶ እስከ እንታይ ትብል ስለዚ ከምት ሕድገት ገይርካ ምስቶም ከማንቲለ ደጎይና ቀሊል አይኮነን ካባና ካብ ስዑድ ተሰጊጎምኒ ሱዳን እንዲም ኮይዶም አስማቶም ምጽኔ ስለዚ ተሸቅሪና ዝሐለፍና ያም ስዑድ ቀሊል አይኮነን ሞ በሃገራዊ ኃይሊ ሞ በባዕዳዊ በባዕድ ስዑድ ማለት ስለዚ እሞ ህዝብን ውድባትን ሲ በሐንሳ ሰሚሩ ሲ ሰፊሕ ግንባር ገይሩስ እንደዚህ ድበልካዮ ክንዕወተሉ እንኽእል ተጠሚርናን በሐንሳ ተኻኢልናን ኢልካሞኒ ስለዚ ክበጽእ ክእልዶ እስከ እንታይ ትብሎ ነዚ ኣብዚ ዘሎ ህዝቢ ተሰምዓካ ዘሎ ይኸን የለይ ማክናኻ ሃሎ ፍትዊ ከመይለኻ አንተ ወይ ተቂሰይ ነይረ حقها زي تقولوا ذا لها برقص بزح نجارات حلفنا هنا
መቸም ሓደ ነገር ምስ ሓለፈ ይርሳዕ እንታይ ብሉኻ ዘምጽዓዱ forgetting is a blessing in disguise ይብሉ ምርሳዕሲ ሓደ ግዜ ብጣዕሚ ሓጋዚ እዩ ይብል ስለዚ ኩልና ደርፍና ዘረባና ብዛዕባ ሃገርን ህዝቢ ኤርትራን ስለዝኾነ እስኪ ብሓደ ክንሰርሕ ንፈትን ኢልካ ምዝራብ ሕማቕ ኣይኮነን ማለት እዩ ስለዚ እዚ ናይ ዝገበርና ሕድገት እሞ ከምኡ እንተዘይጌርና ከም ህዝቢ ዝገበረኒ ክገብሮ እንታይ ዝበሃል ዝገበረኒ ክገብር ዓዲ ናይ ጋብር ዝበሃል ዘረባ ኣሎ ናይ ሃገር ጉዳይ ስለዝኾነ ኣብስታት ክንጥንቀቕ ኣለና ማለት እዩ ሕጂ እውን ኣለው እንደም ክሳብ ሕጂ ንህግደፍ ህዝብና እንዳተንሳቀ ይኸሎ ንህግደፍ ዝድግፉ ንፈልጦም ኣለው እንደም ንከዓ ጽባሕ ንጎ ዞም ህግደፍ ዝድግፉ ዝነበሩ ዓይናትና ፍሊት ነስኒስና ናትናዮም ገንዘብናዮም ኣሕዋትናዮም ምሶም ኢና ክንማየ ታ ኤርትራ ምልእቲ ትኸውን ንሰውን ምዝሕወስናይ ስለዚ እዚ ጨካን ዝኾነ ጉጅለ ብዝፈጠሮ ኣነ ዝርዳእኒ ነገር እውን ኣሎ ንሳቶም ዝኸድዎ ዘለው ንምንታይ ከም ይገብሩ ቶም ከም ዝገብሩ ዘለው ደኒኖም ዝበኺሉ ግዜ ኣለኩ ተኺሎም ዘይዛረቡ ካሎ ሓደ ግዜ ሓንካስ ምኽንያት ዝህቡ ካሎ ገዛ ኣለኒ ኣነ ጥራሕ ናይ ትገዛ እሞ ኣነ ገለመለ ዝብሉ ካውን ኣለው እኮ ግን ወዳበር እቲ ምኽንያት ዝኾኖ ሰብ ኣብ ሰውራ ክሳተፍ ከሎውን ቀድም ዝጀመረሎ ድሒር ዝመፀሎ ግን ንምንታይ ደንጉኻ ተሳቲፍካ ኢልካ ንሰብ ኣይ ትብሎን ኢኻ ኩሉ ግዜ እዚ ናይ እንታይ ምንጻል ዘይኮነስ ናይ ምሕብሓብ ምንጻል ይኣኽለና ህግደፍ ምንጻል ንህዝቢ ምሂሩ እዩ ብስርዓት ኣብ መርዖም ኣይትእተውዎም ኣብ ሓዘኖም ኣይትሳተፉ ኣብ ከምዚ ኣይትበሉ ምሂርዎም እዩ ህዝቢ ናይ ብሓቂ ንህዝብና ሕማቕ ክገብር ከም ዘለዎ እውን ኣገዲድ እዩ ብዙሕ ነገራት ገሪ ካብዚ ሕጂ ዝበልካዮ ፍትዊ ኣብ ስዑድያ ዝነበረ ምህዳን ድሕሪ ነፃነት ተባሂሉ እውን ዝተገብረ ምህዳን ኣሎ ከዳዓት ሃገር ዝጠለሙ ኣብ ውራያም ኣይትኺዱ ኣብ ሓዘኖም ኣይትኺዱ እዚ ኣያዋፅን እዩ ንህዝቢ ኤርትራ ብከምዚ መልክዕ እዚ ኣብታ ዘይብላስ بخوم ملكع كن كدا يبلنا نهزم حدنتو كنا الرقاقصلو ترحيو زلنا ولا زنا اسب وجله اب ايرترا انتدا نصيلنايو ايرترا سلام كتركب كم زي تخل كنت ولطاله مش وجله ولق اسبون انتبه انتاي حزب ايرترا قطرو هنداي دخونيو مسناي اثيوبيا حزبي اورادركا ግን ننا ايرترا حزبي ስለዝናዓቆ ናይ ኤርትራ ህዝብ خاص ነው ለኺሱ ስለዝገጠመ እቲ ጉዳይ ንኤርትራውያን ጥራሕ ዘይኮነስ ንኢትዮጵያ ንንጉስ ሃይለ ስላሴ ከይተረፈውን ተመሊስኮ ውሒጥዎ ስለዚህ ንሕና እቲ ምንጻል ዝበሃል ንግደፎ ሓቆፍቲ ንኹን በዚ መንፈስ ንሕርኸና ንዝኾነ ይኹን ነገር ክንገጥሞ ንኽእል ኢና ከም ኤርትራውያን ማለት እዩ እዛ ናይ ምንጻል መንፈስ ካብቲ ሕማቕ ትምህርቲ ዝመሃሩና እዩ ብዝኾነ ፍትዊ ከምቲ ዝበልካዮ ምስ ጎቦ ንዘራረብ ነርና ኣብኡ ምስ ጎቦ ነዊሕ ምስ ተዛረብና ጎቦ ትፈልጦ ኢኻ ጎቦ ጥዑይ ሰብ ኣትሊስት ሽዑ ንዘራረብ ከለና ብዛዕባ ሓድነት ዝብል ቃል ሓድነት تقالسي كم حد النت إلنا خنزارب أميراسي إزي زي بهالمسوعتك وخفيلنا إنا زولا نجزير له زي الساعة تقال نخت الزارب سي حد النت زبل زربانا خنزارب مسوعت خفيلنا إنا زولا نلو زبلو له كادرنا يزواكم بارنا برح يجيب له على سلطان يلو خو زولا نلو سلازي
مس حزبي نخي تسمر حدا نخي كون كنسمرنا زبل سب نخي زارب انتهى دا نتصلو سلام ايتبلو زبل بالا حسكان لحرغتك ازي مقد عنوتي عبيبتي حنا الهج يكالي تزبل كايا نجر زي كال نجر يلا ناي ود سب امونغو حلخل خنبر زي كال نجر يلا عجقا نحنا دلواتنا نزي كنقطمو زبل بمدب رأيناتو نتصيرو نابي قطو كغيد كل تاكتيكاتو غيرو نعو نتحبابر انتيلو مرحبا كل سب قربي نزي قداي زي كقبر أمونغو غليس أقامات يركب ده of course يركب نزي كن بخمينا نعليو اتي عبت مرتغ نوسد لنا أب قريتش تاتألاليا نحنا أب نقاراج أول قزي كلنا انتهي نبل 100 وسد لنا زبلا تحاسبها سلازلنا أب كلنا إيرترا نزي أبقى سقامي أنكوا سلن نبل اتحدقت كتقبر لك مغنى تحقر أفتو كلنا حدقتات انت زي قرنا فتسيمنا حدا نقر كنبت حين خيلنا أنا زبل كوات راح تكون ذلو أنتلنا قن نبصحو ويكا بيننا نتبرو قوبا يلا أما زينا بقمت زي دحر مبال خمسة زبالكا يكالي بحادي تزاتيو أب حادي تلال كوينو نسر عزي كقط ما يخيلي بخامي كقط ما يخيل نحبار ناي وصاي بتم بقعات كإلاتات زخونو ناي وصاي ناي حبار كتقبط خيل نصفرو يرخو مسكولنا هكذا ناي هزباوي ملعال زيادة بحبار تقبر أبتي هزبي مستعكبه لا ابري زخونه سب ناتو ريتو يقلص ناتو حساب لمنتا يخا كم زود بزي خون كاللها ابو خنفتش كلنا مسز بخمان قالنا نركبنا حدا عينت ولا قص كي ترفه ترفدو في دلات قص حدا قص كلته زبل كي ترفه فللي زي بالون كنركب نخيلنا وا تشالنج نقبر واي لمنتا يكون ما بينهم زلهم بحدا زي تكونوا كل جزء هزبي زبواسيو انت الان هزب قديف كايو هزب انت قديف وغن اوكا استرافه خوفير هزب انت تحوس وغن كمزي غزا من عصوا عمت غزا اللي حرعتينا يا اكسجين انت زيتينا لا حدغا هنودغن غيرنا البوليتيكانا حدش حساب زمص حدش رؤيته زمص اكل انت زي وسكالو عود زخونه ነገር ከብጽሐካ ይክእልኒ ስለዚህ حدش رئيته ነቲ ጉዳይ ከኺዶ ስለዝኽእል ብርግጽ መሓደ ክንሰርሓሉ ንኽእል ኩነታት እኮና ኣብ ሓፂር ግዜ ክበጽሕ ይኽእል ዝብል ዕግበትን እምነትን ኣለኒ ማይክሮፎን ነፃ thank you okay أفريقيا إدريس باغون داود قالتك ولا نقمت إدريس باغون سمعنا لها هو الله أو دقيقة فين نيرا عن توي نقدميت حويدا قديم كان غيب للنبر وخم قال لي تاتاني كاسك توالاشيات عندي خم قال اسمع أنت اللي حتى صيل هذا لو كيف كان الله أوكي يلا يبقانا أنا خلت حتى حدا إذا ناي ودبات بحاده خونكا نايز مسرح افتي اجنده حسكاز مساخه بستفراله منغدي كتغلصلنا صنيح خايخا اتي تاريخ ناي ودبات ندحريت تخطري خلخام تتفلطو كاب قداماي محزنت ناب كالاي محزنت ناب كيدان ناب اواسا ناب بايتو ناب لسغاب حجي حاده سطوم زخونه صلال كقوم زي كاله تقاوم حيل خمزلنا كلنا نفلطينا مثلني تزي تقاقيت سمعون انت الليهم مالتي إذا هموت زي أبلع علي هزبي إرتراز فطرة شقرك الله مالتي أفت دلاي فتحي زفطرة صقم الله مالتي انت عيت صقم إذن ودبات زي أتن سقاب صلال زي قوما حدا خوينن كسقما سقاب زي كعلا
ካልእ መተካእታ ክግበር ኣለዎ ዝዓይነቱ ዝምባለታት እናተጠረየ መፂ ማለት እዩ ከም ውፅኢት እዚ ሕጂ ህዝባዊ ምንቅስቃስ እንብሎ ወይ ይኣክል እንብሎ ተወሊዱ ባህላይ ኣነ እምበር እተን ውድባት ሓደ ሃገራዊ ጽላል አቂመን እንተዝኾና ነይረንሲ ምናልባት እዚ ሕጂ ንሪኦ ዘለና ምንቅስቃስ ኣይምስተፈጠረን ነይሩ ባህላይ ኣነ እዚኣ ሓንቲ ኮመንት ክትገብረላ ዝደለኹ ከዓ ካልአይቲ አንተ ወይ ብዛዕባ ኣዋዳድባ ክትምህረና ከለኻ እንታይ ኢልካና ውደባ ኣገዳሲ ኢልካና ጽቡቕ ኣለኻ እቶም ነዘን ዘለዋ ውድባት ዘይትደልዩ ከዓ ክልተ ምርጫ ሂብካና ማለት እዩ እቶም ዘይደልዩ ማለት እዩ ወይ ናቱም ውድብ ትሰርሑ ወይ ከኣብቲ ውሽጢ ውድባት ኣቲኹም ነቲ ናትኩም ርእይቶታት ክትዕውቱ ክትፍትኑ ከድልየኩም እዩ in essence ውደባ ኣገዳሲ ምዃኑ ኢኻ ትሕብረና ነርካ ማለት እዩ my question is ኮሙን ተደኣ ኮይኑ እዘን ውድባት ስለምንታይ ኣብዚ ህዝባዊ ተቃውሞ ኣትየን እቲ ናተን ርእይቶታት ኣው ክዕውታ ዘይደልያ ስለምንታይ ነዚ ህዝቢ ተቃውሞ ናይ ይኣክል ኣብቲ ውሽጢ ኣትየን ከምኡ ክገብራ ዘይከኣላ እንተዳ ሒዝካን ኣለኻ ኮንካ ይቐኒየለይ ወዲእ ኣለኹ ኣብታ ናይ መወዳእታ ዝበልካ ኣብቲ ናይ ይኣክል ክኸውን ከሎሲ ንምንታይ ኣብኡ ኣትየን ዘይተዛረባ ወይ ከዓ እንታይ እሞ ዘይሓገዛ ዶ ማለት እያ መስለኒ ዶ ከማድያ ድሪስ ዋጎኒ ኣለኻ ዶ ወዳርጋ ከማ እያ ግን እንታይ ኣነ አንተ ወይ ዝበልካ ምንቲ ክትሕዘካ ኣብ ውደባ ክትዛረብ ከለኻሲ ወይ ኣብቲ ውሽጢ እቶም ውደባ ዝፀልኡ ኢኻ ኣገዳስነት ናይ ውደባ ክትገልጽ ከለኻሲ እቲ ውደባ ዝጸልእሲ ወይ ኣብተን ውድባት ኣትዩ ክዕርኽ ፍትን ኣሎ ወይ ናቱ ውድብ ክፈጥር ክኽእል ኣሎ ኢልካና ኣነ እንታይ ይብል ኣለኹ እዚ ህዝባዊ ምንቅስቃስ ይኣክል ዝበሃል ሓደ ምንቅስቃስ ኣሎ እተን ውድባት ኣብኡ ኣትየን ነታ ካልአይቲ ምርጫ ዘይወስዳ ኣብኡ ኣትየን ከም ናተን ፂረን እቲ ናተን ዕላማ ኣብኡ ክዕውትኦ ዘይፍትና يخبل فتينه انت راح يسكن اللقاء ودي الله اوكي ثانك يو قداميتي مجمريا تا بالكايا دريس نحنا كم بحري إيرتراويان أنا أب تاريخنا إيرترا فرن تقولني أب جزء كلمة فدريشنن أب جزء فدريشنن أب زحصل فتات نيران يعني سلزي خمي غير كاتخا عائل كاتنبر سي بمتنو تمكر لنا مالتي أبرتها وقال سمسمت أجن تخونتها تغيروا من إيرترا خب حدا ود من العلي أي كلني ذول درجة بتحو مالتي نرؤسو زي حدا خابتي كنات حد زفترة يزولو ونالو علامة تا مجمريا تخصص بزعبات قداي زي جبهة ناي جبهة خصي توديو እንደገና ህዝባው ግንባሩን the same ደጊማ ማለት ተዘለኹም እቶም ሳናት ዘይኮነ ሓደ ወድብ ላዕሊ ኮብልን ዝብሉን ተወሲሉ ማለት ኣብቲ ደገም ስወፀየት ተቃውሞ ደገ ዘለውን ይዛተሙ ንበልና ኣብነት ሓሙሽተ ኣጀንዳ ሒዙ ኣብ ኣርባዕተ ተሰማምዑት ሓሙሸይቲ ምዘይሰማም ፋሕ ይብል በቃ خلاص ما يتسمعنا الفاحبل جن دحري شعنت شعتم تسعة شعتم حدا حدش political invention يقولون مالتي أبي إيرتراويان وأتم سبات سكي بزتحة نجمر تباهيلو بزقرب حسابي تمحزنات بهالمجمر زمت مالتي سلازي تمحزناتكم إلهم نتخلو ذنك كله نتقدها يصنعوا بدليتون أي كونن بزح مغنياتات هالو نابنت إذا كرن مجمرة خجمر كله ني عبد الله دريس مرة حزنا بري ودب مستوم شعور جهاد زبهالو خصوم رفهم زلهم
ابز فتنولو زنبره بزح مسحاب نيرو دارغا تصمرو لكم زبل بالسودان تقبره دفيت ونيرو مالتي كابو خمو مستوراو بايتون ابو كنتو لعلن تحت النير سلازي انت يا خبز فتن زلقوتي لفنت خجمر كله ولا قابز تحت يعني جمر يبلمبر نايتن هاجرات اقام كوبان فن كله سنكا حسوسو يبلامو ناتو تصعنتات كمصبن يفتن مالك بزخونه ግን በቲ ኮይኑ በቲ محزنነት ዝበሃል مسقومه ابايو عنكلل كبل صنيحو ካብቲ ስርዓት ናይ ኤርትራውን ተነጽሎም መስመጹ በውድብ ደረጃ መስኮኑ እቲ በትግርኛ በዓረብን በእንግሊሽን እኮ ሓደ ይትሽሙ ግን በትግርኛ እቲ محزنነት ዝነበረ ኪዳን ዝብል ሽም ሒዙ መጽኡ ማለት እዩ ኣብዚ ውን ነዊሕ ግዜ ወሲዱ በቃ እዚ ጥርናፈ እዚ ንህዝቢ ክስሕበልና ይካኣለን ህዝቡን ክስሕበልና ይካኣል بي نخنطرنف حزب نخنسحب وعلى زبهال نقبر تبايلو كلتشان عسرتن كم استقبرين نذكرين اذا وعلى استقبري وانتاينا ما نقبر تاكيب ناس حراي مصينا كن انتاي نقبر بلو كابدي نخنوص السنداوي شماغله نقبر تبايلو نتي هاغراو بايتو زقوملو 50 زغونو ابالات زلو سنداوي قيما مالك هذه أول صراحة غيرها تي تعشم متى مالك تي هجراو بايتو قيمو مالك هجراو بايتو بقى كمتون أنا زغر منسي كنست ناي إسرائيل برلماس 220 أبتي وانتي نايتي تقاومو 220 شو عتن سباتهم أمريحنة متى بزح واتيت سلازنبرو مالتي اب كندي اب ኤርትራ ዘሎ ሽግር ኣብ ግምት ወሲድካ ብሄረሳሆ ቢለን ትግሬ ኩናማ ገለና በልና እስኪ ነዚኦም ካ ንብል ንርሱ ገዛ ረሰና በብዓድና ፈጢርና አወጻይ ማለት ናይ አውሮፓ እንተልካ ወይ አውሮፓ ከመን ጀርመን ሆላንድ እንግሊዝ ገለመለ አሜሪካ ዲፈረንት ስቴትስ اب ኢትዮጵያ በሱዳን ዝመጽ ኸዚኦም ከይኩሪ እንዳበልካይ ነሩ ማለት እዩ ኣብዚ እንታይ ኻትሪ እቲ አቅሚ ናይ ካይዳ አቅሚ ናይ ስራሕ ብተግባር ናይ ምትርጓም ይጎድለና እዩ እዝብል ኣነ ብናተይ ርኢቱ ምክንያቱ እዚ ንለን ምክንያት እንታይ ካብ 2011 ጀሚሩ ክሳብ ጅማሊ اب سويدن ጉባኤ ዝገበሩ ስኸማ ብሙሉ ዘይኮነ ሃገራው ባይቶ اب ጭቅጭቅን አምስሓሃብን እንበር اب ሓደ ተግባራዊ ስራሕ ዘለዎ ክመጽ ኣይከኣለን እዚ ኣነ ዓቅሚ ዝብል ናይ ዓቅሚ ዘሎ ህዝብና ካኣሎ ህዝብና ተሳቲፍዎ እንተዝኸውን እቲ ዓቅሚ ኣብኡ ምተጠርየ ነይሩ ማለት እዩ ስለዚ ሕጂውን እንተኾነ እቲ ባይቶ መሪሑ ፖለቲካዊ ኩነታት ፈጢሩ ህዝቢ ኣብኡ ከም ዝእከብ ክገብር ኣይከኣለን ኣብ ሓደ ኩነታት ምስ በጽሐት ህዝቢ ኣክል ዝብል ከኣል ኢሉ ማለት እዩ ሕማቕ ኣይኮነን ህዝቢ ከምዚሉ ክኸውን ማለት በኣሉታዊ ነገር ክርአ ዘለዎ ጉዳይ ኣይኮነን እንታይ ዳ መፍትሒ ትረኽበሉ ለካ ማለት እዩ መፍትሒ ክረአየሉ ኣለዎ እዚ ጉዳይ እዚ ከመይ ገይሩ ብሓባር ክሰርሓሉ ዝኽእል ኣብ አጀንዳ ቀምጥካ ክሰርሓሉ ከም ዘለካ ዝገብር እዩ ማለት እዩ እሞ ንስኻትኩም ወይ ካእተን ውድባትሲ ልፍንቲ ብምስራሕ ህዝቢ ክስሕባይለን ፈቲነን ካብ ደኸማ እሞ ሕጂ ኣክል ተባሂሉ ህዝቢ ክመጽእ ከሎ ናብኡ ክመጹ ዘይፈተኑ እንታይ እቲ ምክንያቱ ትብልያታ ሕቶኻ ኣብቲ ውደባ ሕጂ ታ ውደባ ከም ውህብ የወሲዳ ያበልኹ ውደባ ሞ ከን ውደባ ኣለና ማለት እዩ ስለዚ ኣብዚ ናይ ህዝቢ ኣኼባ ተገይሩስ ኣብኡን መጺኻ ክትገልጽ ሓሳብካ ክትቐርብ ናይ ግድን ይምበሪ ግን ገና ይጅመር እዩ ዘሎ ሕጂ እቲ ህዝባዊ መድረኽ እቲ ናይ ሰላማዊ ሰልፊ መልክዕ ናይ ተቃውሞ መልክዕ ሕጂ ግን መድረኻት ፈጢርካ
ኣብቲ መድረኻት ህዝቢ ዝእከበሉ እተን ውድባት ብሓባር መፅን ኣብኡ ሓሳበን ክገልጻ እሞ በቲ ህዝቢ እውን ባዕሉ ክመርፀሉ ዝኽእል ኩነታት ክፍጠረሉ ዝኽእል እውን ክፍጠር ይካኣል in the process ከዓ እንዳተዛተኻ መፂኻ ኣብ ሓደ ተጠርኒፍካ ክትሰርሓሉ እትኽእል ኩነታት እውን ክፍጠር ይኽእል ብዝኾነ ግን እቲ ህዝቢ ናቱ ምርጫ እንዳወሰደ ብሓባር ማለት እዩ ናቱ ምርጫ እንዳወሰደ እንዳተጻረየ ክኸደሉ ዝኽእል ኩነታት ኣሎ ስለዚ እዚ ካልእ አንግል ከዓ ንርስዖ ዘይብልና እዚ ኣብሎ ሓይሊ ጠርኒፉ ነቲ ውሽጢ ዘሎ ኤርትራ ከም ሓይሊ ክረኣዮ ምክንያቱ እቲ ውሽጢ ዘሎ እንደገ ዘሎ ይርአዮ እምበር ኣብ መቑላዓ ከላ ዘላ ቅጫስ እንታይ ይባሃል ተጽግበን ቅጫስ ኣብ መቑላዓ ከላ ይፈልጣይ ይፈልጥ እዩ ከመይ ከም ዝኸውን እቲ ውሽጢ ዘሎ ክልዓል ውሽጢ ዘሎ ክጠራነፍ ምሳኻ እንድሕር ኮይኑ እቲ ደገ ዘሎ ከመይ ይጠራነፍ እውን የገድሶ እዩ በይኑ እዚ ውሽጢ ዘሎ ነቲ ጉዳይ ባዕሉ ይኣልዮ ማለት ኣይኮነን እንታይ ደኣ እዚ ኣብ ውሽጢ ዘሎ ተጠርኒፍ ከም ሓይሊ ይርአ እሞ ነቲ ውሽጢ ዘሎ ከዓ ሞራል ይህቦ ድሓር ተዋሃይዶም ክሰርሕዎ ዝኽእሉ ኩነታት ክፍጠር ይከኣል እዩ ዝብል ሓሳብ እዩ ዘለኒ ኣይ ሆፕ ታ ዝበልካያ ኣብ ግምት ወሲለ ጠቂሳ ይኸውን ማይክሮፎን ነፃ ኦኬ ታንክ ዩ نقدمت الله تونك والله يا حنتي أبتن زبالكين ودبوس بزعما أنا جاي لا يتنكفكون جاي بحفشو لنا يأكل قعزو لا أوجد زخي زلو ويسمعنا من البات تقال علي عند رداك اللي هو ناي خيدي قعزونا يأكل كم دريو زلو خسي بختمو بزبو بقلته وداديبو هذا حوار زخوني نزي لا يسقي وانا حزبنا ناي مدحنن حزبنا هاجرنا زخي زلو قعزو خويني زرعيني اجي صاب عيني جلوبال انشاتيف ريخا انا عيني جلوبال انشاتيف يكون كره زخي زلو قعزونا حزبي نابزت هذا جلوبال انشاتيف حدا من قصاص هيكونن ودب هيكونن متكات هيكونن توادادار هيكونن جلوبال انشاتيف حدا سلاطي تاسك فورس ينيرو وباون كورو كحبركا مدحرايو اب حمله شومونت 20 شومونت نابيلو 2010 شومونت اذنا سلام غزو قال مستجمره حزباو من العز بهلا بي اس اي زغيز نبره من قصاص كببينا خوينا نسرح سبع حساب كنا دي نسرح تفايلو استفال عليه من قصاصات نقابا اليوم اي جي اس اليوم جلوبال انشاتيف ديو حزباو من العال ديو كاب كندا ديو كاب استراليا ديو يونيتي اند دايفرسيتي بهال حدنت ارتوان عبد انجليز زنقاساوس ديو مابشو زلو من قصاصات دي እዚ ኩሉ ዝተጠርኒፉ በሐሳብ ሓደ ሓይሊ ዕማማ ቆይሉ ምንቅሳሳት ኮታ ይጀምር እጁንቲ ግሎባል ኢኒሺያቲቭ ብናቱ ወካይል አቢሉ ምዝ ሓይሊ ዕማምና ጀኔቫን ሓይሊ ዕማም በደረጃ ዓለም ዝወፀን ምንቅሳሳቶም አካይደን እዚምካ ሓንቲ ደብዳቤን አብያቱ ዋንት ማለት እዩ ለትናይ ሰላም ጉዕዞ ከም ዝገፍ ግን ዝኸይ ዘሎ ጉዕዞታት ውክልና ከም ዘይብሉ እሳያዝ ዝሕብር ደብዳቤ ጽፎም እጁንቲ ምንቅሳሳት ይኸይዳሉ ግን አነ በተንኮፍኮ ግሎባል ኢኒሺያቲቭን ናቱ አክሽን ፕላን ዝነበረ አይኮንኩም ሕጂ ዝኸይ ዘሎ ጉዕዞ ግን እንታይ ይመስላል ከነቃለጥ ፎን ተዳኾይና ተቃልስና ጉዕዞና ከቃላጠፍ እንተዳ ኮይኑ ውድባትና ይኹን ሲዲካው ማህበራትና ይኹን አክቲቪስት ስንሰልአው መሰላት ዝንቃሳቀሱ ዲዮም ምሁራት ዲዮም ፕሮፌሽናልስ ዲዮም ገለ ዘለዎ በሓባር ካብቲ ዝኸደ ጉዕዞታት እዚ ናይ አፍሪካ ዝተኻየደ ምንቅስቃሳት ርኢናየና ስፕሪንግ ሪቮሉሽን ገሌሎም ዝጠቕስዎ ናይ በዓል ኢጂፕት ናይ በዓል ቱኒዝያ ዝተኻየደ ምንቅስቃሳት ርኢናዮ ሕጂ ናይ ሱዳን ዝኸይድ ዘሎ ምንቅስቃሳት ክርኢ ፀኒሕና ከምዚ ንኣብነት ተራእዩ ኣብ ሱዳን ምንቅስቃሳት ኣብ ዝረአየሉ ኣንሞ ወተሃደር ስልጣን ካብ ዝሕዞ ዝተኻለ መጠን እቲ ሲቪክ ሶሳይቲ እውን ናቱ ክፃወተሉ ዝኽእል ኣብቲ መሰጋገር መድረኽ ክረአ ኣለዎ ሕጂ ነዚ ክግበር እንተኮይኑ
إذن أكل من قصاصات أحب قد ختصاوة تخيلي أجي عن تويت بالنير كانوا بزعبا ودبا وزتات تنقفل نمركا كم من تايت سب ببي ناتو زريو من الصراتن يسرحني يزبلو من قدتاتن نعمل تاي زخيد أنا عملت نحاد بوليتيكا ودب أبال خونا يمرز لين تدايله كان كقال سن زخل بايتاتات نار أخوي خيد نعملت إذي نهزباو ملعل من قصاص عب نجاراتي عب نجار كجبر خيلي ولو إن تنودبات تسعوتات نتوندبات كل زي تمتاس لزلوا تسعوتات جبر لنا خيلي بحبار كوينن حبار كسرحين زخل مينيموم بروجرامز غيرن كسرحلو زخل منقطات عم مقبار اسكا جديتاتنا نتصاوتنا تبالي خيلي خاب تقبال نريو لنا انتاي يقبر كم زلو كله إرفاوي مهورديو ويكا أفيس تقداسنت بزعبات هاجر تيان هاجر دي أخدحنا له زز خدحنا له زبل مكساساتي كايدا له حجي كبحاليت وين تبقس تخون خيلي لأن كودبات بحجي كفتر كان ودبات قالوا عينت بزح بهاجتات زلو خويدا يسمعنا انتي أبوليتيكا ودبات زي له أرض حجي كم زعينت مكساسات كبقس انكو تريو نقرات على كايد تنودبات انتهي يخون قدي اندا بالكاي هاتخيل نعاي قدينا يودبات نوتوري قدينا يودبات كم ديمقراطياوين حيلتات أرز كاي زلو مسجار قدين صوتا أرز خي ديمقراطياوي حيلتاتن تي سقمت الوسد أوشتن بحبار كسر حلو زخل تمساج مدرخ الرأي خيل إذا خمس مثلا مقصاص كانت تقدر خطوات خيلي جن سلطان خمنزع توتال سلطان منزع سلطان أتكلم كتارو نمقبار يكونن زخر رأي زلو قدام سلطان نايزبي سلطان نايزبي سلزقونه نهزبيك نمركب بالسلطان الخيزان سلطان زي بحجز تمرحي يخول لذي تنودبات نصور زخونه نقرات الله بوليتيكاو سلطات كوينا نود دراد دلوات كونا إذا زباو مكسقاسين نجزيو نزز خيزلو مسرح نمسلا جديو دتصاوت زبل عن نفساني زلني لذي أبزي جلوبال إنشيتيف كم تزبولكها حساب شيتو حساب ريتو يا قريبو كم تخطبلو تسألك عجل مشارشة وميلكا يدلينا كويم حساب زبو حساب سكبز تخدنا خيز فورمولا زين تتقمنا له خيز إذا موديل زي إذا فورمولا زين كهنقول قولوا إذا أبروتش زين توصلنا نتاعكم نيس معكم زبل سبات يدليهم كتبت لي كم يجروا كم فاسيليتر جلوبال إنشيتيف حساب قريبه استغل مثلا تودباتات بس هذا يحيز بريتو لنا بختماتها تابيلونا ناب هاجرات بهاجرات بيلونا زوباتات كزوباتات تابيلو بعلم درجة خدوا له من أنت ترى عايشين يزري له خونا يأكل كاكم عينك الجواب زتكم ذل خويني يسمع عننا حي ስለዚህ አነ ግሎባል ኢኒሺያቲቭ አይተንኮኮ ናይ ግሎባል ኢኒሺያቲቭ حساب አይኮን ኩን ስንክብነረ ናይ ያክል አተሐሳስባን ናተ ያራዳዳ ብዛዕባ ያክልን የዝትንክ ነረ ፈት ርዳለ ግን ታሕቶ ከቅርባ ዘሊ እዚ ምክሳሳት እዚ ይካይዳሉ ትውድባት ወናትካ ናታትኩም ብሪቶታት አውንታው ምዃኑ እዚ ምክሳሳት ዝን ውደባዝን አገዳስነት አለው ዝብሪቶታት አለኩም እዚ ብሸነኩም ከምውድብ ከምሰቡ ንስኻ كمي كتأساسر تريوا زي بدك جاز خيزلو ناي دياسبورا من قسقاساتن او وشتن كترنفوز خل كاسرو زخل نجرات كاب تقريب كايزل خار استمالته مفتحي قلطيف خصالو تقولو زخل زي غعزو ناي مغيار سرعات كسالت منتي كمي انت تأساسر كمي انت تجبري حيش بشناخاتكم كتن بوليتيكا ودباتن تراخبو ودبات وزته بوشتي اوكي زنزن غير خلو تقول يخن صتاو ጉዳይ ዝመልከት ቆም ስለዚህ ግን ድተራአይ ነገርን ተሰርሐሉ ነገራትን አሎዶ ማለት እሲ ተስፋታት ባህግታት ነቲ ሰብ ኾኖ ዝኽእል አዚስ ወት ጥራፊታት ጽቦና ኸረ ይኸይዳሎ ይስርሐት እዚ ናሰርሐ ይኸይዳሎ ንሪኦ ነገራት በሜዳን ሰምዖ ነገራት አለና ግን ጽቡ ዝኾነ ኮንክሪት ዝኾነ ነገራት እዚታት ይግበራሉ ነዝኻ አውንታው ዝኮነ ጉዕዘታት አሉ ትብሎ እትሪኦሎዲ ወይካ በሐፈሽ حتى ዘሊ እትብደገ በአውሽጥ ክግበር ዝኽእል ንለውጥ ዝሕግዝ እዮታት ዕማማት ከመይ ትሪእዎ ብሸነኻትኩም ከመይ ይረአት አውሽጥ ኸይዘሉ ዕማማት ኦኬ ኣብቲ ርትበት ፀናሕካ ጃለ
መግለጺ ብዙሕ ዝፈላለየሉ ነገር የብለይን ኣብታ ናይ መወዳእታ ዝበልካ ነጥብ ግን ኣብ ውሽጢ ዘሎ ህዝቢ ዘይ ቃለስ ኣይኮነን ቃለስ ይበዓቕሙ እንተወሓደ ትሽግር ከማንም ሰብ ንላዕሊ ጽቡቕ ገይሩ ዝፈልጦ ምክንያቱ እቲ ወፅዓ ኣብ ዝባኑ ስለ ዝኾነ ማለት እዩ ግን ከዓ እቲ ዘሎ ስርዓት ካብ ዓቕምን ላዕሊ ስለ ዝኾነ ዘሎ ደገፍ የድልዮ ፍኒሕና ንብል ናንቀሳቐስ ደገፍ ናቱ እዚ ኣብ ደገ ዘሎ ምንቅስቓሳት እዩ ንሱ ተዋሃሂዱ ናይ ሓባር ሜላን ስትራቴጂን ኣውፂኡ ተጠርኒፉ ሪኦ ከሎ እቲ ዝግበር ኣብ ውሽጡ እውን እቶም ውድባት ርክብ ዘለዎን ኣለዋ ንሱ እውን መገዲ ትገብረሉ ብሓባር ክኸውን ከም ዘለዎ ማለት እዩ ስለዚ ሕጂ እንታይ እቲ ብደገ ዘሎ እንተደኣ ርኡይ ምጥርናፍ ብተግባር ዝተሰነየ እንተደኣ ርኢዩ ጽባሕ ንጎሆ ናብ ሓደጋ ዘይውድቕ ማለት ሲ መሓዝ እንተኮይኑ خلاص መሓዝ ክሳብ መጨረሻ ርግጸኛ ዝኾነ ስርዓት ካዕልየሉ ዝኽእል ኩነታት ኣብ ዝበጽሓሉ ግዜ እቲ ኣብ ዘሎ ክነጥፍ ዝኽእል ብዙሕ ነገር እዩ ዝመጻካ ብዙሕ ነገር እዩ ዘሎ ማለት ሲ እዚ ከምዚ ኢሎ ክብለኩም ኣይክእልን እየ ግን ኣሎ ብዙሕ ነገራት ዝመጽእ ምስቲ ዘለኻዮ ኩነታት ከተዛምዶ ከዓ ጸገም ዝፈጥር ኣሎ ስለዚ እቲ ክኸይ ዘለዎ እንታይ ሕጂ እዚ ይኣክል ኢሉ ተበጊሱ ዘሎ ምንቅስቓስ ኣነ ንበይኑ ናይ ዝተፈልዩ ገይረ ኣይወስዶኒ እዚ ናይ መወዳእታ ይኣክል ኢሉ ዘሎ ምስቲ ናይ ቅድም ዝብል ዝነበረ ተዋሃሂዱ ዝኸደሉ ዝኽእል ብዙሕ ዕድላት እዩ ዘሎ እዚ ምስ ተጠለፈ ከምቲ ዝበልኮ ነቲ ውሽጢ ዘለውን ሓይሊ እዩ ሽዑቲ ትካል ነገር ትገብረሉ ሕጂ ዝኸውን ክበሃል ኣይካልን ግን ሽዑ ባዕሉ ዝፈጥሮ ዝምድና ኣሎ እቲ ዝምድና ከዓ ኣብ ውሽጢ ዘሎን ኣብ ደገ ዘሎን ጥራሕ ዘይኮነስ ወላቲ ኣብ ደገ ዘለውን ዝገብሮ ርክባት ንውሽጢ ዝተፈላለየ ኣሎ እሱ ናይ ምውሃድ ነገር ከድሊ ብሓባር ከመይ ይሰርሕ ከም ዘሎ ምግባር ይጽቡቕ ግን ክንጥንቀቐሉ ዘለና ግን እቲ ውሽጢ ዘሎ እቲ ሓደጋ ዝያዳ ካብኡ ከም ዝመጽኦ ፈሊጡ ብዙሕ ምቁፅጻር ክገብር ከም ዝኽእል ስርዓት ንጹር እዩ ማለት እዩ ከምኡ እንተዘይገይሩ እሞ ከምኡ እንተዘይገይሩ ክነብር ኣይክእልን ስለዚ ሕጂ እውን ኣነ ዝብሎ እቲ ብደገ ዘሎ ፖለቲካዊ ሓይልታት ሲቪላዊ ማሕበራት ዝኾነ ናይ ክኢላታት ናይ ምሁራት ዝኾነ ብሎ ኣብ ሓደ ጽላል ተጠርኒፉ ክመጻሉ ዝኽእል ኩነታት ትፈጥር እሞ ድሓር ኩሉ ግዜ ብሓደ ድምፂ ክትዛረብ ከለኻ እቲ ኣዕዋቲ ዝኸውን በበይንኻ እንድሕር ኮንካ በበይንኻ ኮንካ ተድምዖ ነገር የለን ስለዚ እዚ ብሓባር ኮይኑ ነቲ ውሽጢ ዘሎ ኣጆኻኢሉ ድሓር ንዑ ክልቲኡ ዘለኻ ኣዛሚድካ ክኸደሉ ዝኽእል ኩነታት ምግባር እዩ ነዚ ብዙሕ ጥበባትን መረዳእትን የድልዮ እዩ ብዙሕ ነገር ካ ትሰምዕ እኮ ዝተዳለና ኣለና ዝብሉኻ እውን ኣለዉ ግን እንታይ ኩሉ ነገር ከየዳለኻ ከለኻስ ማዕረኻ ኣብ ወፃኢ መፅኦም ኣብኡ ኣብ ፀገሙን ከኣትዉ ኣይትደልንኻ ማለት እዩ እዚ ብዙሕ ክሕሰቦ ዘለዎ ነገራት ኣሎ ብፍላይ እቲ ተመክሮ ዘለዎ ሓሳብ ዘለዎ ርእይቶ ዘለዎ ነዚ ኣብ ምውሃድ ተርኡ ክፃወት ከም ዘለዎ ኢና ንብል ስለዚ ዜሮ እቲ ዝተዋሃደ ስራሕ ክኸይድ ከም ዘለዎ ምግባር እዩ ኣብዚ ምውሃድ ኣብ ትሰርሓሉ ግዜ ግን ብቐሊል ኣይኮነን ዝመፅእ ዝተፈላለዩ ምክንያት እንዳተፈጥሩ እቲ ምውሃድ ንኸይፍጠር ብዙሕ ቃልስታት እዩ ዝመፅእ
ስለዚ ብከምዚ ኣነ ዝሪኦ ሸነኸይ ማይክሮፎን ነታ ኦኬ ስማዕ ኩሉ ተስፋ ገብር ክቡር ጋሻና አይ ቲንክ ልዕሊ 2 ሰዓትን ፈርዓን ሒዝናካ ኣለና ቁሩብ ማይክ ሰትዩ ቁሩብ ክትንቀሳቀሱ ዕረፍቲ ዕድል ክንበኩም ኣቶ ኦባዝጊ ድቡስ ሓድነትና እውን ተቐሪብኩ ተለኺ ገለኒ ንእሽተይ ደቃይቕ ዕድል ክንቦም ኣጋይሽና ኣፍሪካ ዘለኹም ጋሻና ቁሩብ ገለ ናይ 5 ደቂቃ ክዓርፍ ማይክ ሰቲ ክንቀሳቀስ ከምኡ ዶ ክንገብር ጋሻና ድሓር 4-5 ሕቶ ተቐቢልና ናብ ሪኢቶን ልባን ክንከይድ ኦኬ ሓድነትና ኣለኽዶ ኣብ ቀረባ ሓድነትና ኣብ ቀረባ ተላ